እዙይ ድምጽ ራዲዮ ኤረናይ زغبركم سمعتنا على توزينا أنه مكسالكم نعدم 36 عامد زعدمية إيرتراويت حتاتيت عقبة أفرنسا نتحقا غازيت محبراو قداتا بكارا غمزت كعد تحبيرو أب كلا تشعين عسران فرنسا كمزاتوت زتحبرت تامنسي كاب باريس أسات 340 كيلومتر نسمين رحيقو بزركب كتما بورجيا عقبة حتيتاغت نبرت صنيحا نسا كونتاتاك تكتاتل زحلف سمون نابغز آنزمتت تحقا غازيت محبراو قدات سوشال أسيستانت بهندبت بغرا دقاقي ما كمز وقاتا كابتي زوبات تفنو ناي FM راديو بلو غليتا اتا سدتنياتات محقاز كتنطف زصنحت سراحتنيا محبراو قدات بوحدو اب سلسة غفلا اكلاتا بكبي توغيا اب هوسبيتال تقللا ابزوان زياب قيد تركب تا إيرتراويت سدتنيا بفتنة قتلة تغسيسا قدايا نعربي 15 حملة ابيت فردق قربيو اب تمساسال زينا اب دوباوي فرنسا كتما مونبولي باهندبت نحنت غولن سيتي بغرازت كع ود 26 عامت إيرترا وحتات عقبة اب قيد كمزاتو بوليس ساغتما ملكيتو اتي غنا منبر فقط كم زيبلو زتغلص إيرترا وحتات عقبة مسحفتان غوال حفتان اب حزباوي منافشا كوفيلان زنبرت غوال 47 عامت غولن سيتي ب11 حملة بكارا كمزت كع مربب زينا 20 مينوت ارغاغيصو كبير جبن زفتصمو سدتنياتات ناب عدوم ناي مسغواغ سغومتي غبراوي كهون بوليتيكينياتات فرنسا ابزكات علو زلو اوان ابسالس تراي بوحدو 3 إيرتراويان حتت عقبة مسكتلت بزتحاز جبن تأثيرهم علو بغدام تشعت حملة اب سميناوي باريس إيرتراويان نحد حدوم ابزكايد وباسي حد بخراك قتل كله قال دما كم زغسله اقدمو تحبيريو اب ኢትዮጵያ ገዳም ሰንደፋ ማይ ጮሎት ተሐጽቦም ናብ አዲስ አበባ ዝመለሱ ዝነበሩ 10 ኤርትራውያን በኃይልታት ጸጥታ ኢትዮጵያ ከም ዝኣስሩ ነኩነታቶም በቀረባ ዝከታተሉ ዘሎ ወገናት ገሊጾም እቶም ወገናት ናብ ሬድዮ ረናብ ዝላኹ ሓበሬታ መሰረት ቶም ዝተፈላለዩ ሕማማት ዘለዎም ኤርትራውያን ካብቲ ገዳም በአውቶቡስ ኣብ ዝመለሱሉ ዝነበሩ እዋንዮም ብ11 ሓምለ ኣብ ከባቢ ለገጣፎ ኣብ ኬላ ተዓጊቶም ኣብ አዲስ አበባ ዝርከብ ጨንፈር ስደተኛታትን ተመለስን ኢትዮጵያ ብዛዕባ ጉዳዮም ብዝምልከት ምሶም ሓይልታት ጸጥታ ከም ዝተዘራረበ ዘመልከተ ሓበሬታ ክንፈትሖም ኢና ዝብል መልሲ ተዋሂቡ ከብቅዕ ድሕሪ 2 መዓልታት ናብ ከባቢ ጎንደር ከግዕዝዎም ከም ዝተራእዩ ኣተሓሳሲቡ እዞም ካብ አዲስ አበባ ወጻኢ ኣብ ክልል ኣምሓራ ዝርከብ ቤት ማእሰርቲ ዝርከቡ ኤርትራውያን ናብቲ ኣብ ሕማቕ ኩነታት ዝርከብ ማዓስከር ዳባት ከየሰጋግርዎም ካብኡ ዝኸፍእ ድማ ብዘይድሌቶም ናብ ኤርትራ ከይመልስዎም ዘስግእ ምዃኑ ነቲ ኩነታት ዝከታተሉ ቅዱሳት የጠንቅቑ ሓይልታት ጸጥታ ይኹኑ ሰበስልጣን ክፍሊ ኢሚግሬሽን ኢትዮጵያ ምስ ዘሎ ዘይርጉእ ጸጥታ ሃገር ተኣሳሲሩ ንኤርትራውያን ግዳይ ምክልባትን ዘይተደልየ ወጻኢታትን ይገብርዎ ምህላዎም ክሕበር ጸኒሑ እዩ ኣብ ርእሲ እቶም ኢትዮጵያውያን ኩነታት ኤርትራውያን ብዝምልከት ጉቦ ብምኽፋል ካብ ማእሰርቲ ክፈትሑ ይኹን ካልእ ጉዳያት ኢሚግሬሽን ከሳልጡ ከም ዝረኣዩ ይጥቀስ ካብ ድሩዕ ዒዳት ሒዙ ኣብ ጎደናታት ካርቱም ኮፍ ብምባል ክካየድ ዝቐነየ ህዝባዊ ተቃውሞ ፖሊስ ብዝኸፈትዎ ተኹሲ ከም ዝተበተነ ተሓቢሩ بدرعات مكاين سسني حيلتات ጸጥታን ፖሊስን ካብ 12 حملة ሒዞም ኣብ ልዕልቶም ኣብ ሜዳ አለ ዛህር ኮፍ ብምባል ተቃውሞኦም ዝገልጹ ዘለዉ ሱዳናውያን ጥያይት ተኸምሰኮሱ ዝሓበራ መርበባት ዜና ብውሕዱ 14 ሰባት ከም ዝቆሰሉ መልኪተን ሓይልታት ጸጥታ ሱዳን ብዝወሰድዎ ጎነፃዊ ስጉምቲ ኣብ ኡምዱርማንን ካልእ ከባቢታትን ከተማ ካርቱም ዝካየድ ዝነበረ ተመሳሳሊ ተቃውሞታት ከም ዝተበተነ እተን መርበባት ገሊጸን እተን መርበባት ብዘይካዚ ወደብቲ ናይቲ ተቃውሞ ካልእ ኣማራጺታት ክሳብ ዝምድቡ ነቲ ከካይድዎ ዝቐነዩ ኣብ ጎደናታት ኮፍ ናይ ምባል ኣድማ ነጊዜኡ ደው ከም ዘበልዎ ኣፍሊጠን ኣብ ሱዳን አንጻርቲ ስልጣን ብሒቱ ዘሎ ወተሃደራዊ ጉጅለ ዝቐንዐ ህዝባዊ ተቃውሞ ኣሳብ 6 ዋርሕ ኣቁፂሩሎ ሓይልታት ጸጥታ ሱዳን ህዝባዊ ተቃውሞ ንምብታን ጎነፂ ይጥቀሙ ምህላዎም ዝወቕሳ ትካላት ተጣበቕቲ መሰላት ልዕሊ 100 ሰልፈኛታት ከም ዝሰቐትሉ ይኸሳ زينا أبزي فتصم راديو إرنا راديو إرنا كاب كتما باريس محلالف بإرتراوين غازيت إنياتا زدالو نتسا راديو